ሰላም ጋይስ፣ ከመይ ኣለኹም? ደሓን ዲኹም? ሓፍትኹም ሰላመይ። ሎም መዓልቲ ድማ ኣብ 20ታተይ ዝገዛእኽዎ ገዛ ቭሎግ ገይረ ኣለኹ። ንማማን ባባን እውን ሰፕራይዝ ክገብሮም እየ። ፎሎ ግበሩ። ኦኬ ጋይስ፣ ዋትስ ኣፕ? ሎም መዓልቲ በቃ ካብ ኩሉ ነገር ማራ እየ ተሓጒሰ ዘለኹ። Partly because like ቅድሚ ሕጂ ብጣዕሚ ብዙሕ ግዜ ተሓጒሰ እንደ፣ ግን ሎም መዓልቲ ካብ ዓቐን ንላዕሊ ተሓጒሰ ኣለኹ። ንነዊሕ ግዜ ዝሓለምክዎ፣ ነዊሕ ግዜ ዝፀዓርኩሉ ነገር፣ በቃ ብዙሕ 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 ዝሓለፍኩሉ ነገር ሎም መዓልቲ ግዜኡ ኣኺሉ ገዛ ይገዝእ ኣለኹ። I'm so excited. ጓል 20 ገለን ዓመት እየ። And ሕጂ እየ ተመሪቐ። And ሎም መዓልቲ ገዛ ይገዝእ ኣለኹ። And መፍትሒ ክቕበል ክኸይድ እየ። ስለዚ ንነፍሰይ ሎም መዓልቲ ኮላ ሓደ ካብ ስድራ ቤተይ ገለ ኣቬለብል ዝኾነ ሰብ የለን። ኩሎም ስራሕ እዮም ሎሚ። Anyways፣ ማማን ባባን ኣይፈለጡን ዘለዉ፣ ንዖም እውን ሰፕራይዝ እየ ክገብሮም። And ንነፍሰይ ፍላወር ክገዝኣላ ይኸይድ ኣለኹ። Let's go! And ንእሽተይ ከርእየኩም ዘለኹ ነገር ከኣላ ማይና ክንሰትሞ። መብዛሕትኡ ሰብ "ተኾንኪ ኢኺ ሰላም፣ ተኾንኪ ኢኺ በቃ እዚኣ ዓርናስ መኪና ትዝውሪ" ገለ መለ ገለ መለ እዩ ዝብለኒ። ቢካዝ በዚ ድሕሪኣ ሃሪመያ ትሪእዋ ከም ዘለኹም ዝነኾለት መኪና እየ ዝዝውር። ውይ ዋሌተይ ረሲዐዮ። ግን መብዛሕትኡ ሰብ ናትካ ዓላማ እንታይ ምዃኑ ይፈልጥን እዩ። It's so easy ከይድካ ኣብቲ እንዳ ዲለርሺፕ ከይድካ ወርሓዊ ትኸፍለላ መኪና ምውፃእ ገለ ኣዝዩ ቀሊል እዩ። ግን ሴቭ ኣፕ ክገብር ስለ ዝነበረኒ፣ and ካልኣይ ድማ ገዛእ ነብሰይ መሲለ ክኸይድ ክነብራ እየ ንህይወት ዝደሊ። ስለዚ እዚኣ ካሪኽማ ኢኹም ናይ ግራጁዌሽን ናይ። ስለዚ ብኸመይ እየ ነዛ መኪና ዝዝውራ ነይረ ማለት እዩ። And still ክቐፅል ኢኻ፣ I don't care። ጥራይ ትስራሓለይ እምበር ጥራይ ዝሓስብ ንሰብ ኢምፕረስ ክገብር ገለ መለ ላሓስብ እኒ በቃ ገዛእ ነብሰይ ኣሚነ and መሲለ እየ ዝኸይድ ንነብሰይ ማለት እዩ። Anyways፣ ሕጂ ናብ ሴፍወይ ይኸይድ ኣለኹ። ፍላወር ክገዝእ ቀያሕቲ ርሑሻኒ፣ ብጫ ርሑሻኒ፣ ብበይኑ ዓብረ ሕብሪ ዓይነት ሕብረን ርሑሻኒ። እንታይ ርሑሻኒ መስለኩም? I think ቀያሕቲ እየ ክገብር ሎም መዓልቲ። I love roses, so ሮዝ ክንገዝእ ኢና። And ንማማ ከርእያ ከዓ በቃ ተሃንጠዮ ዘለኹ ክነግረኩም ኣይክእልን። I don't know ክኣምኑን ዶ እዮም ትብለዎም ኢኹም። ምክንያቱ እታ ገዛ ምስ ረኣኩምዋ ንስኹም እውን ኣዝዮም ክትፈትውዎ ኢኹም። So እንዳ ፍላወርስ በፂሕና ኣለና። ኦኬ። ወይ ናቹራል ተዝገዝእ ደስ ምበለኒ ነይሩ። Actually ካብ ሳት ኣነ ይሕሸኒ ትብሉ። ረሲሓላ ድማ ካሜራይ ፅንሕሞ። ኣውትፊተይ ድማ ከርእየኩም ኣብዚ ፍላወር። ኦኬ፣ ነዚ መሲለ እየ ዘለኹ። And ፅብቕቲ ፍላወር ክገዝእ እየ። And I think ቀያሕ ይመስለኒ። ቀያሕ፣ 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 ቀያሕ ዕምበባ። ናይ ሽሬክ ኣድጊ ዶ መሲለ? ኦኬ፣ ካብዚአን ሜይቢ ፅቡቓት ፍላወር እየን። እዚአን ድማ ሮዛ ፅብቕቲ ኣላ። ቀያሕ፣ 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 ቀያሕ። ዋይ፣ ዋይ፣ ክንደይ ክኸብር እዩ this flower። ኦኬ፣ ሜይቢ እዚኣ። So ከመይ ትመስለኩም? ሮስስ ምስኣ ትኸይድ እያ መስለኒ። እቲኣ ሰበይቲ ሓቲታትኒ። Oh, God is good. She was asking me እዚ፣ ይቕሬታ እሞ፣ ትሓተኒ ጸኒሓ፣ ንምንታይ እዩ any equation ኣለካ፣ ንምንታይ ዕምባባ ትገዝእ ኣለኺ ትብለኒ ጸኒሓ። And ክነግራ ጸኒሐ ንማማ ሰፕራይዝ ክገብራ እየ ሎም መዓልቲ ገለ ኢለያ። She's so happy. And yeah, I'm, oh God, ብጣዕሚ ተሓጒሰ ኣለኹ። Anyways፣ ንነዊሕ ግዜ ጽዒረሉ እየ። And ኩሉ ግዜ ኻ ዝጸዓረ ይዕወት እዩ። And I'm very happy. ብእውነት ተሓጒሰ ኣለኹ። And yeah, thank God. Finally ኩሉ ነገር ይኸውን እዩ። And I'm very happy. So flower የነለትኩም። And I'm just very excited. ካልኣይ ድማ ኣዝየ ዝፈትዋ መሓዛይ ንሳ ጥራይ ኣቬለብል መዓልቲ ዘላ። So ናብኣ ከይደ፣ ጽባሕ ሓንሳብ ክንከይድ ኢና ናብቲ ቦታ። And interestingly ሎም መዓልቲ ኢኻ ሙቭ ኢን ክገብር። So ብጣዕሚ ተሃንጥየ ኣለኹ ንስኻትኩም እውን ክትርእይዎም። And yeah, ጅማረ ናይ ኩሉ ዕቤት እዩ። And ብጣዕሚ ደስ ይብለኒ ማለት እዩ። And ናይዚ ጆርኒ ተኻፈልቲ ምሳይ ስለ ዝኾንኩም ከዓ ደስ ይብለኒ። ኦራይት፣ ተዳሊና ኣለና ምስ ፍላወርና። ከመይ ገይረ ከርእየኩም? እውይ፣ ምጭውቲ እያ እዛ ፍላወር። ኤኒዌይስ፣ ናብኡ ምስ ከድና ከርእየኩም እየ። ንመሓዛይ ፒክ ኣፕ ገይረያ ብሓንሳብ ክንከይድ ኢና። ሽዑ ናይ ምሸት ከዓ ክግዕዝ እየ ማለት እዩ። And I'm so excited. ኦኬ፣ and ካልእ ድማ ክብል ደልየ ዘለኹ ድማ፣ ኩሉ ግዜ ክትጽዕር ከለኻ፣ ሰምታይምስ ብዲስፕሊን ንግሆ ንግሆ ተሲእኻ፣ ካብ መሓዙትካ ተሪፍካ፣ መሓዙትካ በቃ ኣብ ካልእ ነገራት እንዳተዘናግዑ ድዩ ድላዮም እንዳገበሩ ከለዉ፣ ንስኻ ኮፍ ኢልካ ትሰርሕ፣ ካብ ሰብ ትርሕቕ፣ ፎከስ ትኸውን። And sometimes ዘይክርዳእካ ይኽእል እዩ። ግን I always knew፣ ኩሉ ግዜ ይርዳእኒ ነይሩ ንዓይ። ላይክ፣ ሕጂ ዝጽዕሮ ዘለኹ፣ ሕጂ ዝፍለዮ ዘለኹ፣ ካብ ኩሉ ሰብ ተፈለየ፣ you know፣ ኣይሶሌትድ ኮንካ፣ ፎከስ፣ ለዘር ዝኾነ ፎከስ ንኽህልወኒ ኣብ ትኩረት ሂበ ዝሰርሕ ስለ ዝነበርኩ፣ ብኻልእ ነገር ዲስትራክት ከይከውን ኣዝየ ጥንቀቐላ ነይረ ንነብሰይ ማለት እዩ። And ነዛ መዓልቲ እዚኣ ከምዘን ዝበላ መዓልቲ ንኽርኢ እዩ ድማ እዚ ኩሉ ዝጽዕረሉ ዝነበርኩ ነገር ማለት እዩ። So yeah, man, I'm just so proud of myself, very much, a lot. And yeah, በቃ ብጣዕሚ ብጣዕሚ ተሓጒሰ ኣለኹ። ካብ፣ I think፣ ግራጁዌት ምስ ገበርኩ ስድራ ቤተይ ሰለብሬት ክንገብር ከለና ገለ ብጣዕሚ ተሓጒሰ ነይረ እንዴ፣ ናይ ማማ ሓጎስ ገለ ብጣዕሚ ኣሐጒስኒ ነይሩ። And ሕጂ ድማ ናታ ሪኣክሽን፣ ናይ ባባ እውን ሓጎስ፣ ናይ ክልቲኦም ሪኣክሽን ክርኢ ብጣዕሚ ተሃንጥየ ኣለኹ። And I think ሾክ ክኾኑ እዮም መስለኒ ክልቲኦም። ዋት ገለ ክብሉ እዮም። ከምቲ ዓንተው ዝበልኩኹም፣ in my early 20s እየ ዘለኹ፣ መጀመርያ 20ታተይ እየ ዘለኹ። And እዚ ድማ፣ ላይክ፣ ኣብ 20ታተይ ክንድዚ ከምዚ ክገብር እንድሕር ክኢለ፣ how much more ኣበይ ክበጽሕ ይኽእል ከኣኒ፣ ዓቕምታተይ እንታይ ክኸውን ከም ዝኽእል ከኣኒ፣ ንዓይ ዓቢ እምነት ይፈጥረለይ ኣብ ውሽጠይ ማለት እዩ። You know what I mean? And እዚ ኩሉ ዝብለኩም ዘለኹ ድማ እቲ ዓይነት ገዛ ክንደይ ቤድሩም እዩ ገለ ምስ ረኣኹም እሞ፣ you're gonna faint. ቻው! ኤኒዌይስ፣ ዮል፣ ንመሓዛይ ክትመጽእ ካብ ገዛ ይጽበያ ኣለኹ። ኦኬ፣ and በቃ፣ I'm very thankful እግዚኣብሔር ነቲኦም ዝሃበኒ ንማማ፣ ንባባ፣ ምሻሎት ዝገበሩለይ ነገር ቀሊል ኣይኮነን። ማማ ብዘይ ወላ ሓደ ጉድለት ብስነ ስርዓት ክተዕበየኒ። ማዘረይ ሲንግል ማም ኮይና፣ ንሽዱሽተ ቆልዑ በይና፣ ንህይወት በዲሃ፣ ኩሉ መዓልቲ ኻኒ ወላ ህይወት በቃ ብጣዕሚ ትኽበዳ፣ ሓንቲ መዓልቲ ብዛዕባ ህይወት ክተማርር፣ ርእሳ ክተድንን ርእየ ኣይፈልጥን እየ። ሜይቢ ካብኣ ዝረኸብክዎ እዩ ይመስለኒ። ኣነ ድማ ርእሰይ ዝበሃል ኣየድንን እየ። I don't care። ዓለም ትጽቀጠኒ፣ በቃ ህይወት ከም ገለ ትግበር፣ you know፣ ተበሳጭወኒ። ኔቨር ግን ርእሰይ ዝበሃል ኣየድንን እየ። ምኽንያቱ ስቕ ኢለ ኣይኮንኩን፣ by the way፣ ጓል ኣባ ጥመር ገለ ገለ ዝብል ምሽ ኣለኩም፣ ከምዚ ንኣፍካ ጥዑም ስለ ዝኾነ ዘይኮነስ፣ ትሩሊ ከኣኒ፣ ላይክ፣ ብመንነተይ ኣዝየ ኩርዕቲ ስለ ዝኾንኩ ገለ፣ ሰምታይምስ ህይወት ክትከብደኒ ከላ፣ ጓል መን ድየ እየ ዝብላ ንነፍሰይ ማለት እዩ። ጓል መን ድየ? ጓል መን ድየ? ጓል መን ድየ? ጓል መን ድየ እየ ዝብላ። So, and then at the same time ድማ ንፋዘረይ እውን፣ my dad, yeah, like፣ ሕልሙ ገዲፉ፣ ኩሉ ነገር ገዲፉ፣ ኣነ ክሓልፎ ዝግብኣኒ ስደት ባዕሉ ሓሊፉ፣ ኣብ ዝሓሸ፣ ኣብ ዝበለጸ ቦታ ክነብር ዝገበረኒ ኣቦ እዩ። ስለዚ ንዕኡ ከዓ ኣዝየ እየ ዘመስግኖ። ብዙሕ ነገራት ካብ ክልቲኦም ይመሃር እየ። But I'm very thankful, man. I feel like ሎመዓልቲ ብዛዕባይ ጥራይ ዶ ገይረያ፣ ይቕሬታ ግበሩለይ፣ ግን ማራ ተሓጒሰ ስለ ዘለኹ እየ። But yeah, so I'm thankful። ኩሉ እቲ ዝተሰርሓለይ ባይታ and privilege፣ ከም ጋራንቲ፣ እዚ for granted ኣይወስዶን እየ። ምሻሎ ምስግንቲ እየ። Of course, privileged ምዃነይ ይርድኣኒ እዩ። ንስድራይ ምስዳደይ ድዩ፣ ብዙሕ ነገራት ገለ ማለት እዩ። And እቲኦም ኣሕዋተይ፣ ልዕለይ ዝነበሩ ኣሕዋተይ፣ ሓንቲ መዓልቲ ኣነ ሓዊለ ይፈልጥ፣ ዝኾነ ነገር ገይረ ይፈልጥን እየ። So I understand. Never compare yourself ድማ ምሳይ፣ ንነብስኹም ምሳይ ኮምፔር ክትገብርዋ እውን ኣይደልን እየ። And that doesn't mean ከዓ ዝሓለፍክዎ ሽግር የለን ከዓ ማለት ኣይኮነን። ኩልና ንሓልፎ ሽግራት ነናና ስለ ዘሎ ገለ ማለት እዩ። ግን I hope እዚኣ some sort of inspiration ክትኮነኩም። ሰላም ከማን ከም ዝገበረቶ ኣነ ከዓ ክገብር ይኽእል እየ ኢልኩም መታን ኢንስፓየር ንክትገብሩ እየ፣ part of my life and very special moments of my life ምሳኹም ሼር ዝገብር ዘለኹ። ወይ ክላፕ ገይረ እያ። ምሳኹም ሼር ዝገብር ዘለኹ ማለት እዩ። ንካልእ ወላ ሓንቲ ይኮነን። I could just like kept quiet and ወላ ሓደ፣ ግን I hope ካብዚኣ ካባይ ከዓኒ ዝኩሉ ነገር ክትመሃሩ ከዓ ተስፋ ይገብር። ኦኬ ዶ? This is gorgeous, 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 gorgeous. ካልኣይ ቤድሩም፣ ሳልሳይ ቤድሩም። ሽዱሽተ ሽዱሽተ ኢለ ክኣኽለን ንኩለን ኢለኒ። And then separated downstairs በይኑ እዩ። So በዚኣ እዩ ዝፈላለ፣ በዚኣ ትዕፀው። And then downstairs basement ክንከይድ ኢና ሕጂ። ሕጂ ክንወፅእ። And let me just go ahead and voila! This is my basement. ኣለኩም basement, fully renovated kitchen. ኩሉ ነገሩ ሰለስተ bedroom. I think this might be my bedroom. Okay, and ሕጂ ከዓ ዝተረፈ ክልተ bedroom ክንርኢ ኢና። Voila! Bam! Period. Away! I can't believe myself. ክገብራ ኤልያስ and ገይረያ ድማ። Isn't this so crazy? Separated. This is the bathroom. Looks like an Airbnb. Then ካልእ bedroom, ሓምሻይ bedroom and ሻድሻይ bedroom. Ooh, I can't believe it. I cannot believe it. ብጣዕሚ ተሓጒሰ ኣለኹ። I hope ገዛይ ፈቲኹምዎ ትኮኑ ተስፋ ይገብር። And I hope this would be empowerment ንኩለን ደቂ ኣንስትዮ፣ ንኩሎም ንኣሽቱ ክኸውን ከም ዝኽእል ኣሜንኩ ክትኮኑ ተስፋ ይገብር። So peace out. ንማዘረይ still ኣይረኣየታን ዘላ። So I'm excited to see her reaction. I think more ክትምርቐኒ ገለ እየ ዝሓስብ ዘለኹ። But yeah, I think my dad is going to be over the moons. በቃ ማራ ክሕጎሱ እዮም። And I'm excited. በዓል ሓድሽ መተርኣስ ኣብ መገዲ ትርኣስ ዓይነቱ 10 ግዜ ነዛ ፍሪጅ ክፍት ዕፅው። And ክገርመኩም ከዓ ኣብታ ቪዥን ቦርድ ዝነበረት ከምዚኣ ዓይነት ሓፂን ፍሪጅን እዚ ኣብ ማእከል ትርእይዎ ዘለኹም ኣይል ኪችን ከምኣ እያ ነይራ። Like, I literally had a dream of this and ብጣዕሚ እየ ተሓጒሰ ገለ መለ። And እንታይ እየ ዝዛረብ ነይረ እንድዒ፣ ሚዩት ዝኾነ ቪድዮ እዩ ነይሩ። ይቕሬታ ገብሩለይ ድማ ነዊሕ ጥራይ ኮይኑ እዚ ቪድዮታት ገለገለ። ሼር ክገብሮ እየ ኢለ ስለ ዘይኣመንኩ ብዙሕ ተገዲሰ ገለ ይሰራሕኩን because ፕራይቬት ክገብሮ ደልየ ስለ ዝነበርኩ ገለ ማለት እዩ። ኤኒዌይስ፣ ሬልተር እዩ ዝሃበኒ ጊፍትታት ገለ መለ ነይሩ። ንዕኡ ከዓ ኣድቨርታይዝመንት ድየ ገለ ይሰርሓሉ ኣለኹ ኣብቲ ሪቪው ግበረለይ ኢለኒ። ኤኒዌይስ፣ so ነዚ ይመስል upstairs and downstairs. And yeah, the final look ነዚታት ይመስል and I'm just very excited. Alright guys, ማማ መፅያ ኣላ። ልችታት ኩሉ መላሊዐ ኣለኹ። ቀስ ኢለ ከብበ። Oh my gosh, they're gonna love it. Yeah. እዛ ጓለይ መርዓይኺ መሐጎስኺ። ኣሜን። ድሕሪኡ ከዓ ኣበባ ክንብለኪ ኢና ንደሊ። ኣሜን። ተመስገን። መሐጎስኺ መርዓይኺ ይግበረልኪ። ኣሜን፣ ኣሜን። ኩሉ ግዜ ብሓጎስ ትነብርሉ። ኣሜን። ተመስገን ጌታዬ። ኣሜን። ኣብዚ በዚ ዘብጻሕካና ተመስገን። ኣሜን። ተመስገን ኢልና ኢና በሊ። መርቕዮ ገዛ። ገዛ ጥዕና፣ ገዛ ሓጎስ። ኣሜን። እሱ ንታሕቲ እዩ። በዚ ንላዕሊ። ደይበ። ኮስትረ ደሓነ። ሃየ። ከዓ ሃየ። ንጥዕና፣ ኣሜን፣ ኣሜን። ንሓጎስ፣ ንፍረ ይግበሮ። ኣሜን። ኣብ ድሕሪኡ ከዓ ፍረ ኣየርእየና ዕምባባኣ። ኣሜን። ዝጽበየና የለን እሱ እዩ እዛ ጓለይ። ኣሜን፣ ኣሜን። ካልእ ዝጽበዮ ነገር የለን። ጽቡቕ ገዛ፣ ናይ ብሓቂ ደስ ይብል። ብጥዕና ብሓጎስ ትነብር ገዛ ይግበረልኪ። ኣሜን፣ ኣሜን፣ ኣሜን። ፈቲኸ ዶ? ኣብቲ ገለ ተዛርብኒ ከይትህሊ። ና፣ ና። ጽቡቕ። ጽቡቕ ገዛ ዶ? ጽቡቕ ገዛ፣ ናይ ብሓቂ ደስ ይብል። ኩሉ ተሓዳዲሱ እዩ፣ ማዕጾ በሉ። ማዕጾ እሱ ናይ ታሽሙ መቐመጢ ናይ ክዳውንቲ። ያ። ናይ ጫማታት። እዚ ኤክስትራ እዩ። እዚ ኤክስትራ እዩ። ናይ ጫማ ይመስለኒ እሱ። ኖ፣ ኖ፣ ክዳን ወላ ክዳን። ናይ ጫማ ትበሉ ትኽእሉ፣ ናይ ክዳን ጫማ ምስ ክዳን ከ ከመይ ትኸውን? ጽቡቕ። ጽቡቕ ዶ? እዚ ኻብ ኩሉ። ፈቲኸ ዶ እዚ? ሕጂ ሰሙን እዩ ዝበሉ። ኦ፣ ኩሉ ሓድሽ እዩ። ጽቡቕ። ልቹ፣ ልቹ ሓድሽ። ልቹ ሓድሽ። ሓደ። ክልተ፣ ሰለስተ፣ ሰለስተ መደቀሲ ኣብ ታሕቲ ኣለዋ። እዚ ኸዓ ልቹ ዘለዎ ሚረር እዩ፣ ማማ ርእዮ። ርእዮ፣ ዝውላዕ እዩ። ዝውላዕ እዩ እዚ ኸዓኒ። ተደሊኻ ሕብሪ ትቕይረሉ። እዚ እንታይ እዩ? ሸሓኒ። መሕፀቢ። ደረጃ ኣድልየኒ። ኣድልየኒ። ክልቲኤን እያ ፀባየን። ብውሽጢ ኮንካ። እወ፣ ተገበርካሉ ከዓ ፅቡቅ፣ ፅቡቅ በል። ያ። ግርም ገዛ እዛ ጓል። ፅቡቅ ዶ? ግርም ወላ ኣብ ክሽኑ በሉ። ፅፍፍ ዝበለት እያ። ታሕቲ ዘሎ ናይ ርእዮ። ንብረት ኣእትየሉ እየ ግን ትማሊ። እዚኣ ካብ ሜን መደቀሲ ከምታ ናታ። እዚኣ እንታ ማስተር ቤድሩም እያ እዚኣ። ብርሃን ኣለዋ። ገፊሕ ኣይኮነን መደቀሲ ክፍሉ። መብዛሕትኡ ዶ እወ። ብጣዕሚ ገፊሕ ኣይኮነን ግን ይሓኒ። ውሽጢ ግን ገፊሕ እዩ። እዚ ግን ገፊሕ። ያ፣ ናይ ክዳውንቲ ብጣዕሚ ጽቡቅ። እዚ ሕጂ ርእዮ። እዚ ብዙሕ እዩ። ናና ንእሽተይ። ያ። ኦኬ፣ እዚኣ ካላ ስፔስ። ናይ ባልጃ መቐመጢታት ይመስለኒ። ኦ፣ እወ። ልቺ ካልእ ተንዓ። እዛ ናይ ምንታይ ቤት እዩ? እቲ ናይ ደገ። ናይ ደገ። ኣተገብረሉ ዝኾነ? ናይ ጣንጡ መእተዊ ይመስለኒ። I don't know፣ ዝገጥም እዩ። ኣብ ርሽቲ ገብረሉ እዩ። ሓፂሩ። የብሉን ሕጂ? የብሉን ናይ ደገ። ኖ፣ ኖ፣ ገሊኤን፣ ናይ ሓንቲ ተሪፋ ኣላ። ናይ ገሊኤን ኣለወን፣ ናይ ገሊኤን ዘይብለን ኣለዋ። እሺ። ያ። ጽቡቕ በሉ። ፍልይ ዝበለት እያ መደቀሲ እያ ካብኡ። ዲሽ ዋሸር፣ ዲሽ ዋሸር ከዓ ሓድሽ ኣምፂኦም። ዲሽ ዋሸር። በረድ ተውፅእ፣ እታ ሽሙ ፍርጅ። ርያት እያ። ዘመናዊ እዩ። ናይ ትማሊ እዩ። ትማሊ እዩ ከገዓዝ ኣምፅኡ። ያ። ያ። ፍላወሮች። ያ። ታሕቲ ንዕና ይረአዮ። ታሕቲ። ላውንድሪ ከዓ በበይኑ ናይ ላዕሊ እዚኣ። ላዕልን ታሕትን ዘለዎ ከዓ በዚኣ ይፈላለዩ። በዛ ማዕፆ። ኣነ እሱ ጊፍት ዝሃቡኒ እዩ እቶም ሸቀጥቲ ገዛ። Thank you. ያ መሬታ ዶ ሰለስተ ቤድሩም። ኣነ ሕጂ ንብረት ኢሉ ዘሎ። ኣነ ከዓ ክንድዚ ንብረት። እዚኣ ትርእይዋ ዘለኹም። This has been on my vision board for the past 3 years. 3 ዓመት ኣብኣ ገይራ። Finally. እዚ ናይ ቴሌቪዥን እዩ። እዚ ናይ ቴሌቪዥን እዩ። Literally ዓይነት እየን። እዚ ከዓ ጉሕ ንሓሲ እዩ። ጉሕ ንሓሲ ኣቲ። ኩለን እተን ላዕሊ ዘለዋ። እዋ። ኣነ ወላዓይቲ ሓንቲ ኸ። ሓደ እንዶ ጥፊእኻየን? ኖ፣ ኖ፣ ኣብቲ ጎድኒ ዘላ እቲ ሓንቲ። እዋ፣ እዚ። እንታይ ደኣ ዝባኮ? ሓድሽ እዩ። ፍሪጅ? ሓንቲ እያ ሲንክ ምሽ? ያ። ተወሊዑ ድዩ ዋላ ከምኡ? ጠፊኡ እዩ ዘሎ። ኣውቶማቲክ እዩ። ከመይ ደኣ ኣሎ እዚ? ኣበይ ኣሎ እቲ ኦቨን? እዚ ናይ ክዳን ድዩ? እዋ። ገዛ ወላ ሓንቲ ዘይገበሩ። ያ፣ ብሕጂ እዩ ክግበሩ። ኣብዚ ከድልየኪ። ሕራይ። ሽዑ ንታሕቲ ከዓ ክልተ መደቀሲ። እዚኣ ሳሎን፣ እዚኣ መደቀሲ ማለት እያ። እዚኣ ወላ እያ። ሸሓነታት። ሸሓነታት። ኦኬ። እሳ ወላ እያ ልጪ። እዚ እዩ ክሽነ ማለት እዩ። ክሽነ። እወ፣ ሽቓቕን ላውንድሪን። በዚኣ ከዓ ይፈላለያ። እዚኣ እንድሕር ተዓፅያ ላውንድሪ በኣላ፣ እዚኣ ከዓ ሽቓቕ። ዝንቀሳቐስ እዩ። ንላዕሊ ንጎድኒ ንኩሉ ትገብሮ ትኽእል። ግርም። ሸሓነታት ኩሉ። መዕፀፊ ኣለዎ፣ መሕፀቢ ኣለዎ፣ ላውንድሪ። እዚኣ ኸ ሓሙሸይቲ ቤድሩም። ያ። እዚኣ ዝዓበየት ዶ? እዚኣ ዝዓበየት? ያ። እታ ሓንቲ ዶ ትዓቢ እዚኣ? እታ ሓንቲ ክልተ ተሽሙ ኣለዋ። እዚ ግን ኩሉ ናጻ ገይርዎ እንታይ ኮይኑ? ሓድሽ እዩ፣ ብራንድ ኒው ገይሮሞ። ዋላ ኖ፣ እዚ ንቐመጥ ክግበር ይግባእ። ክንገብረሉ ኢና ሕጂ። እሱ እንታይ ትሰቕሎ? ኣብቲ ግን ኣብዚ ሕጂ ክትገብር ከለኺ ማእከላይ ይገብረሉ ዶ? ከምዚ ኮመዲኖ ነገር? እዚኣ ሸድሸይቲ። ሕጂ እዚኣ እዚኣ ገፋሕ ማማ? ክልተ እየን። እታ ሓንቲ እዚኣ ትገፋ መስለኒ ዶ? እቲኣ ትገፍሕ። እቲኣ ትገፍሕ። እዚኣ ጽቡቕ። እቲኣ ትገፍሕ። እዚኣ ትገፍሕ። ኩለን ገፋሕቲ እየን ናይ ታሕቲ። እወ፣ ገፋሕቲ እየን። ናይ ላዕሊ ቁሩብ ትለይ ጽብብ ትብል ሓንቲ ካብ። እንኳን እንዳበላዕካ። እንዳሰተና፣ እንዳሰተና፣ እንዳበላዕና። ርኢና ኣለና ከርሓ። ልቺ ርኢኸዮ ኣርባዕተ። ኖ፣ ኖ፣ ሰለስተ ልቺ ኣለዋ። እዚኣ ላዕሊ፣ ላዕሊ። ኣይ፣ ናይ ዓንዲ። ቦታታት ኣለዎ ማለት እዩ። እንደ ጽቡቅ እዩ ዝኸውን። ዋ፣ ጽቡቅ። ገዛ ጥዕና። Thank you፣ ሚታ። ቀልጢፉ ኣሸልቲ ዘምጻእኪ ዘሎ ክትመጽእ። መመርዓዊ። መመርዓዊ፣ ኣታ? መርዓዊ ተሪፍና፣ ሕጂ ተሪፈና ድሎ። ሕራይ። ሕጂ ነፊዕኹም ዝኸድ? ኣብ ዓመት ግን? ሓንቲ ዓመት ተመሪቕካ፣ ሓንቲ ዓመት ኣብ ዓመት ከዓ ገዛ ጌርክ ኣለኺ። ክትመጽእ ከዓ መርዓኺ። ሕራይ። ሕራይ። Unsatisfied, unsatisfied people, man. ዘይከውንዎ እዩ። ኦኬ፣ እዚኣ ከዓ ባዜር ዓይነኩም። እዚ ንብረት ኢግኖር ግበርዎ ኢኹም። This is my favorite. Eagle. እዚኣ 600። ሕጂ እዚኣ እዚኣ ገፋሕ ማማ? ክልተ እየን። እታ ሓንቲ እዚኣ ትገፍሕ መስለኒ። እቲኣ ትገፍሕ። እቲኣ ትገፍሕ። እዚኣ ትገፍሕ። እዚኣ ትገፍሕ። ኩለን ገፋሕቲ እየን ናይ ታሕቲ። እዎ፣ ገፋሕቲ እየን። ናይ ላዕሊ ቁሩብ ትለይ ፅብብ ትብል ሓንቲ ካብ። እንኳን እናበላዕካ። እናሰተና፣ እናሰተና፣ እናበላዕና። ርኢና ኣለና ከርሓ። ልቺ ርኢኸ ኣርባዕተ። ኖ፣ ኖ፣ ሰለስተ ልቺ ኣለዋ። እዚኣ ላዕሊ፣ ላዕሊ። ኣይ፣ ናይ ዓንዲ። ቱቦታት ኣለዎ ማለት እዩ። እንደ ቱቦ እዩ ዝኸውን። ዋ፣ ጽቡቕ። ገዛ ጥዕና። Thank you፣ መዳ። ቀልጢፉ ኣሸልቲ ዘምጻልኪ ዘሎ ክትመልሰኒ። መመርዓዊ። መመርዓዊ፣ ኣታ? መርዓዊ ተሪፍና፣ ሕጂ ተረፈና ድሎ። ሕራይ። ሕጂ ነፊዕኹም ዝኸድ? ኣብ ዓመት ግን? ሓንቲ ዓመት ተመሪቕካ፣ ሓንቲ ዓመት ኣብ ዓመት ከዓ ገዛ ጌርክ ኣለኺ። ክትመጽእ ከዓ መርዓኺ። ሕራይ፣ ሕራይ። Unsatisfied, unsatisfied people, man. ዘይከውንዎ እዩ። ኦኬ፣ እዚኣ ካብ ዘይረኣየኩም። እዚ ንብረት ኢግኖር ግበርዎ ኢኹም። This is my favorite. Eagle. Alright guys, ናይ ምሸት ኮይኑ፣ ባባ ኸዓ ኣቤላ ብሊ ሕጂ። And surprise ክገብሮ እየ ንዑ። ካብ እቲ ሓደ ነዋይ ምጻእ ኢለ ኣለኹ። ኣይረኣያን ዘሎ ገዛ። ክንሪኦ ኢና ናይ ባባ ሪኣክሽን ድማ። So, let me go ahead and open this. I'm excited for him to see. Let me close this door. Okay, ready? ንዓረአዮ። እስከ ገዛ። ናይስ ገዛ እያ። ሪሙቭ ገይሮም እዮም፣ ሓድሽ ገይሮም እዮም ውሽጣ። ያ። እ? ዋላ ስታይል ጽቡቕ። ማይ ጋድ። እግዚኣብሔር ይባረክ። ኣሜን። ንእስ ካብ ካብ ንስ። Thank you. እዚ ገዛ ርሑስ ገዛ ይኹነልኪ። ኣሜን። ኣሜን። እግዚኣብሔር ኣብዚ ቤት እናባረኸ ይባርክ። ኣሜን። ጎይታ ሰማይ ከፊቱሲ ኣሜን። ናይ ምስትውዓልክን ናይ ጥበብክን መጀመርያ ይኹነልኪ። ኣሜን። እግዚኣብሔር ይክበረሉ። እሺ። ውለድሉ፣ ዘምድሉ፣ ብዝሕሉ። እግዚኣብሔር ንበረኸት ይግበርኪ። ኣሜን፣ ኣሜን። ኢየሱስ You are heroes. ኣሜን። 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 You are blessed. ኣሜን። ብርኽቲ። Thank you, my God. ኣሜን። ረኣዮ ላዕሊ ኺድ። ማይ ጋድነስ። ብጣዕሚ በቃ። እ? ኣብ ልበይሲ እ? ብዙሕ ሓስቦ ማለት እሱ ንታሕቲ እዩ፣ በዚ ኢኻ ትመጽእ። ኦ፣ ተረዲእኒ ኣሎ። እወ። ወዲእኻ ዲኻ ጎይታ ኺዱን? እ? ወዲእኻ? ኣብታ ናተይ ወዲእና ኢና። ኦኬ። ኦፕስ። ኖርማል እኮ እንድሕር ተበጊስካሉ። ኦ፣ የ። This is the beautiful house. ኣዲና ዶ? 2026 ዓመትና ይግበረልና። Thank you for watching. Subscribe ስለ ዝገበርኩም የመስግነኩም።